ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ዛንታ ኣደን ወድን። ሓደ ኬበን ዝበሃል ወዲ፣ ወዲ 26 ዓመት፣ በዓል ሓዳርን ኣቦ ክልተ ቆልዑን ነበረ። ኬበን ንሱን ኣዲኡን ሰበይቱን ደቁን ኣብ ሓደ ምዕቡል ኣቦኡ ቅድሚ ምሟቱ ዘውረሶ መንበሪ ቤቱ ይነብር ነበረ። ኬበን ኩሉ ግዜ ነዲኡ ኣብ ቅድሚ ሰበይቱ የዋርድን ይጸርፋን። ሓንቲ መዓልቲ ኣኽቢርዋ ኣይፈልጥን። ኩሉ ግዜ ሕማቕ ይዛረባን ይጸርፋ ነበረ። ኣዲኡ ግን እዚ ኩሉ ነገር እንዳገበራ ናይ ነገር ወላዲት ሓንቲ ሕማቕ ኣይትምልሰሉን ነበረት። ሓደ መዓልቲ ኬበን ንወላዲቱ ይጽውዓ እሞ ከምዚ ድማ በላ፣ "ሎሚ ኣብ እንዳ መእለይ ኣረግቶት ከብጽሐኪ እየ" ክብል ተዛረባ። ኣዲኡ ድማ ከምዚ በለት፣ "ዝወደይ እንታይ ዶ ሕማቕ ገይረ እየ ወይ ከ እንታይ ዶ ጥፊአ እየ?" በለት። ኬበን ድማ፣ "ዕድሜኸ ዓብኺ ኢኺ፣ ሰበይተይ ድማ ምእላይ ከኸቢድዋ ኣሎ። ስለዚ ተሪፉኪ ዘሎ ዕድመ ኣብኡ ኮንኪ ወድእዮ" ድማ በላ። ወላዲት ኬበን ከምዚ በለቶ፣ "ሕራይ ዝወደይ ዝበልካዮ ይኹን፣ ኣብቲ ዝደለኻዮ ብጽሐኒ" ኢላቶ ክዳውንታ ክትጥርንፍ ንገዛ ኣተወት። ኬበን ድማ ታክሲ ጸዊዑ ናብቲ መእለይ ኣረግቶት ከብጽሓ ተሰማሚዑ። በዓል ታክሲ ድማ ናብቲ መእለይ ኣረግቶት ኣብጺሕዋ ናብ ካሊእ ስርሑ ኸደ። ኬበን ደሃይ ወላዲቱ ከይገበረ 3 ወርሒ ገይሩ። ኬበን ሓደ እዋን ንሰበይቱ ምስ ሓደ ወዲ ብበዝሒ ክትዘውር ይረኽባ እሞ ኬበን ንበዓልቲ ቤቱ፣ "ንምንታይ ኢኺ ብበዝሒ ምስ ዝወዲ ትዘሪ ዘለኺ?" ኢሉ ሓተታ። በዓልቲ ቤቱ ኬበን ድማ ህይወቱ ዘጽልእ ዓቂባቶ ዝነበረት ሚስጥር ኣውፂኣትሉ። ከምዚ ድማ በለቶ፣ "እዚኦም ክልተ ደቀይ ኢልካ ተዕብዮም ዘለኻ ቆልዑት ደቅኻ ኣይኮኑን፣ ደቂ ካሊእ ሰብኣይ እዮም። እዚ ጥራሕ ኣይኮነን፣ ኣነ ንገንዘብካ ኢለ እምበር ፍቕሪ ከም ዘይብለይ ክነግረካ ይደሊ" በለቶ። ኬበን ነገራት ድንግርግር ኢልዎ፣ ዝብሎ ጠፊእዎ። ንሰበይቱ ክቐትላ ብኽሳዳ ሓነቓ። በዓልቲ ቤቱ ንኬበን ክተእዊ ጎረባብቲ ሰሚዖም ብቕልጡፍ መጺኦም ኣድሒኖምዋ። ኬበን ስምዒቱ ክቆጻጸር ስለ ዘይከኣለ እንዳፈከረ ካብ ገዛ ወፂኡ ንደገ ገጹ ኸደ። ኬበን ድሕሪ 3 መዓልቲ ንገዝኡ ይምለስ እሞ ማንም ሰብ ኣይጸንሖን። ነቶም ጎረባብቲ ድማ ሰበይቱ ናበይ ከም ዝኸደት ሓተቶም። ከምዚ ድማ በልዎ፣ ትማሊ ናብ ካሊእ ዓዲ ከም ዝገሸት ነጊሮምዎ። ኬበን ኣዝዩ ጓሃየን ሓዘነን። ኬበን ኣብ ገዛ በይኑ ተሪፉ ኩሉ ሰብ ርሒቕዎ፣ ናብ ዝኸዱ ሓርቢትዎ፣ ናብ መስተን ካሊእ ህይወትን ኣተወ። ንመስተ ክብል ድማ ኩሉ ንብረቱ ሸይጡ ኣብ ጎደናታት ክሓድር ጀሚሩ። ህይወት ንኬበን ኣዝዩ ኸበዶ። ኬበን ሓደ መዓልቲ ናብ ኣዲኡ ኸይዱ ነቶም ኣብቲ መእለይ ኣረግቶት ዝጥርንፉ ሰራሕተኛታት ሹም ኣዲኡ ብምንጋር ክረኽባ ከም ዝደሊ ተወከሶም። ንሳቶም ድማ ቅድሚ 9 ወርሒ ይኸውን ሓደ ገባሪ ሰናይ ከኣልያ ናብ ቤቱ ከም ዝወሰዳ ሓበርዎ። ኬበን ድማ ካብቲ ቦታ እንዳበኸየ ወፂኡ ኸደ። ኬበን ሓደ መዓልቲ ሓንቲ ሓሳብ መጺኣትሉ። እቲ ሓሳብ ድማ ክሰርሕ ከም ዘለዎን ካብ መስተን ካሊእ ህይወት ክወፅእ ወሰነ እሞ ኣብ ሓደ ዓብዪ ፋብሪካ ናይ ጫማታት ከመፅረይ ተቖፂሩ ክሰርሕ ጀመረ። ድሮ ኬቨን ክልተ ሰሙን ሰሪሑን በቲ ዋና ናይቲ ፋብሪካ ክነኣድ ጀመረ። ሓደ መዓልቲ እቲ ዋና ፋብሪካ ንኬቨን ታሪክ ህይወቱ ክነግሮ ምስ ተወከሶ፣ ኬቨን ድማ ኩሉ እቲ ዘጋጠሞን ንወላዲቱ ናብ መእለይ ኣረግቶት ከም ዝወሰዳን ነገሮ። ዋና እቲ ፋብሪካ ድማ ማራ ብናይ ኬቨን ህይወት ሓዘነ። ንኬቨን ድማ ተስፋ ክቆርጽ ከም ዘይብሉ ነጊርዎ ናብ ስርሑ ኸደ። ኬቨን ህይወቱ ማራ ጽቡቕ እንዳተቐየረን ተስፋ እንዳገበረ ኣብ ስርሑ ኣትኪሩ ክሰርሕ ጀመረ። ሓደ ግዜ ዋና እቲ ፋብሪካ ነቶም ሰራሕተኛታቱ ይስእሎም። ናይ ኩሎም ስእሊ ኣብ ፌስቡክ ሼር በሎ። ድሕሪ ሰለስተ መዓልቲ ዋና ፋብሪካ ንኬቨን ሓንቲ ኣዝያ ጽብቕቲ መኪና ሂብዎ። ኬቨን ድማ "ንምንታይ ደኣ ንዓይ ፈሊኻ ካብዞም ኩሎም ሰራሕተኛታት ንበይነይ መኪና ሂብካኒ?" ክብል ሓተቶ። ዋና ፋብሪካ ድማ "ወላዲተይ መኪና ክገዝአልካ ከም ዘለንን ናብ ገዛና ሒዘካ ክኸይድ ኣዚዛትኒ" ክብል ተዛረቦ። ኬቨን ድማ ኣዝዩ መስገኖ። ዋና ፋብሪካ ድማ ናብ ገዝኦም ሒዝዎ ኸደ። ኬቨን ሓደ ዘይተጸበዮ ነገር ረኣየ። እታ ንገዛ ክመጽእ ዝዓደመቶ ወላዲት ኬቨን ኮይና ጸኒሓ። ኬቨን እንዳበኸየ ድማ ንወላዲቱ ሓቒፉ፣ ወላዲቱ ድማ እንዳበኸየት ኣብ ገጹ ከቢድ ሓዘን ከም ዘሎ ተዓዘበት። ኣብዚ ሰዓት ኣመና በኸየት። ንኬቨን ውላዳ ሓቒፋ ክትነብዕ ጀመረት። ወዮ ኬቨን ንወላዲቱ "ብምንታይ ናብዚ መጺኺ?" ክብል ሓተታ። ወላዲት ኬቨን ድማ ከምዚ በለት፣ "ኬቨን ወደይ፣ ናብቲ መእለይ ኣረግቶት ምስ ኣብጻሕኻኒ ማራ ሓዚነን ሕማቕ እውን ይስምዐኒ ነበረ። ሓሚመ ዝርእየኒ ሰብ ኣብ ዘይነበረሉ ሰዓት እዚ ዘስራሐካ ዘሎ ወለዱ ብንእሽተኑ ብሓደጋ መኪና ስለ ዝሰኣነ ንዓይ ከም ወላዲቱ ገይሩ ይኣልየንን የሕንቅቐንን ዝብሎ ድማ ይሰምዐንን" በለቶ። ኬቨን ደጊሙ "ብምንታይ ደኣ ንዓይ የስርሐኒ ከም ዘሎ ፈሊጥኪ?" ኢሉ ሓተታ። ወላዲት ኬቨን ድማ ከምዚ በለት፣ "ኬቨን ወደይ፣ ቅድሚ ክልተ ወርሒ ናብ ገዛኻ ኸይደ ነይረ። ገዛኻ ካሊእ ሰባት ጸኒሖምኒ። ነቶም ጎረባብቲ ድማ ናበይ ከም ዝኸድካ ሓቲተዮም። ንሶም ድማ በዓልቲ ቤትካ ሓዲጋትካ ከም ዝኸደት ነጊሮምኒ። ማራ ሓዚነ። ሓደ እዋን እዚ ዝኣልየኒ ዘሎ ወደይ ኣብ ፌስቡክ ስእልኻ ሼር ኢልዎ ርእየዮ ድማ ብድሕሪኡ ድማ ኣበይ ከም ዝፈለጠካ ሓቲተዮ ረኺበካ" በለቶ። ኬቨን ብፍቕሪ ወላዲቱ ማራ ተገረመን ከምዚ ድማ በለን፣ "እዚ ኩሉ ሕማቕ ገይረያ እንተለኹ ዘይትጭክነለይ?" ብማል ኣብ ብርካ ተደፊኡ ይቕሬታ ሓተታ። ወላዲት ኬቨን ድማ "ይቕረ ይኹንካ ዝወደይ" ብማል ይቕረ ገበረትሉ። ኣሕዋተይ፣ ፍቕሪ ወለድና ኣይድገምን እዩ እሞ ሓደራ ንወለድና ነኽብሮምን ንስምዓዮምን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ከም ዝነበርኩም ትምኒተይን ተስፋይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ነባራት ንዝነበርኩም ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። ነዚ ቻናል ሓደሽቲ ንዝኾንኩም ድማ እንተ ደኣ ነዚ ቻናል ፈቲኹምዎ ሳብስክራይብ ምግባር ኣይትረስዑ። ኣብዚ ቻናል እውን ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ቻው።